ብጣዕሚ ዘሕዝንን ዘሕርቕን፣ ሰብ ኣብ ዓለም የፍቅረካ እየ ካብ ዝብለካ ንላዕሊ ከፍቅረካ ክመሳሰል ከሎ እዩ። ንዓይ ድማ እዛ ኣፍቃሪተይ ዝብላ፣ ዓለመይ ዝብላ፣ ከምዚ ክትገብረኒ ኢለ ኣይጽበያን እየ። እዚ ታሪኸይ ድማ ምስ ናይ ካልእ ሰብ ዝትመሳሰል ዋላ ሓደ እኳ የብሉን። ታሪኸይ በዚ እዩ ዝጅምር። ኣደይ ናብራ ስለ ዝኸበዳ፣ ኣቦይ ድማ ኣብ ወጻኢ ስለ ዝነበረ፣ ናብ እስራኤል ንኽትሰደኒ እያ ተበጊሳ። ሱዳን በጺሓ ኸኣ ንእስራኤል ብባሕሪ ጌራ ሰይዳትኒ። ኣምላኽ ረዲእኒ ኸኣ ኣብ ግዜ ንእስነተይ ኣብቲ ናይ መንእሰይ ዝጻወተሉ ዝነበርኩ እዋን ብሰላም ኣትየ። ስለዚ ኣነ ስደትሲ ካብ ንእስነተይ ዝፈልጦ። ትምህርተይ ኣብኡ ብምውዳእ ድማ ናብራይ ሀይ ኢለ ጀመርክዎ። መቸም ካብ ንእስነትካ ዝኣከብካዮ ገንዘብ ኣዝዩ ዝጠቕመካ ከም ዝበሃል ናይ ብሓቂ ኸኣ ሕጂ እውን እርእዮ ኣለኹ። ኣምላኽ ረዲእኒ ስራሕ ረኺበ። ስራሕ ረኺበ ኸኣ ስራሐይ እንዳሰራሕኩ ነቦይ ነደይ ክሕግዞም ጀመርኩ። ኣቦይ ጥሮታ ወጺኡ እኳ ዋላ እንተነበረ፣ ንዓና ንምሕጋዝ ኢሉ ግና ካብተን ንዕኡ ዝወሃብኦ ዝነበራ ገንዘብ እዩ ዝበና ነይሩ። ከምዚ ኢልካ ግን ክሳዕ መዓስ? ኣቦይ ድሕሪ ነዊሕ ዓመታት ንዓዱ ክኸይድ ከም ዘለዎ ኩሉ ሳዕ ይነግሮ ስለ ዝነበርኩ ንዓዱ ይሰዶ። ኩሉ ሓላፍነት ድማ ናባይ ወደቐ። ነቦይ ከኣ ክሕግዞ ጀመርኩ። ብወላ ሓንቲ ከይሓስብ፣ ብኣይ ከኣ ከይጭነቕ፣ ንሱ ኣብ ምድሪ ስደት ኮይኑ ክሳዕ እቲ ንዓይ መንእሰይ ክሳዕ ዝኾነሉ እዋናት እንዳጸዓረ ደም እንዳረሃጸ እዩ ዝሰደልና ነይሩ። ሕጂ ኸኣ ነዚ ኣቦይ እዚ ክኽሕሶ ኣለኒ ብምባል እየ ንዓዱ ክኸይድ ከም ዘለዎ፣ ኣብ ዓዱ ኸኣ ኮፍ ኢሉ ምስ ኣደይ ጥዑም ዝኾነ ህይወት ከስተማቕሩ እየ ዝመኸርክዎ። ኣቦይ ከኣ ድሕሪ ክንደይ እዋናት ነዚ ነገረይ ተቐቢሉ ናብ ዓዱ ተመልሰ። በቲ ንስድራይ እንዳሓገዝኩ፣ በቲ ኸኣ ገንዘብ እንዳዋሃለልኩ ኸኣ ንነዊሕ እዋናት ጸናሕኩ። ስደት ካብ ዝወጽእ 10 ዓመት ምስ ኣቑጸርኩ ኸኣ ኣቦይ ናይ ጥዕና ጸገም ይገብር። ኣብቲ መጀመርያ ብጣዕሚ እዩ ቁንዞይ ነይሩ። ደሓር ግና ሕክምና ምስ ከደ፣ ከይናታት መዝሓሊ ቃንዛታት ምስ ሃብዎ፣ ንዑ እንዳበልዐ እዩ ጸኒሑ። ብድሕሪኡ ግን ኣይከኣለን። ደው ኢለ ኸኣ ኣቦይ፣ ሕጂ እውን ናብዚ ዘለናዮ ዓዲ፣ ናብዚ ወጻኢ ዓዲ ኸይድካ ክትሕከም ከውጻእካ፣ ጥራይ ንስኻ ፍቓደኛ ይኹን ኢለ ክሓቶ ጀመርኩ። ኣቦይ ግና ፍቓደኛ ኣይነበረን። ምኽንያቱ፣ ኣንታ ወደይ፣ ኣነ ደኣ ሕጂ ኣየናይ ዕድመ ኣለኒ ኮይነ ክቐጽል ኮይነ ክሕከም? ዋእ፣ ዝወደይ፣ ኣነስ ይኣኽለኒ፣ ሕጅስ ቆሪበ ሰጊደ ንዓደይ ክኸይድ እምበር፣ ሕጂ ደኣ እንታይ ክገብር እየ ሕክምና ወጺአ ክሕከም? ንዓኻ ኸኣ ካልእ ወጻኢታት እዩ ክኾነካ ዝወደይ። ሕጂ ኣየድልየኒ፣ ንስኻ ቅሰን በለኒ። ኣቦይ ሓንቲ ኣመል ነይራቶ፣ ንሳ ኸኣ ዋዛ ካብ ኣፉ ኣይገድፋን እዩ። ነቦይ ከኣ ሓሪቐ፣ ዋእ፣ ባባ እንታይ ኢኻ ትብል ኣለኻ? ንዓና ኸ ምስ መን ክትገድፈና ደሊኻ? ጌና ዕድሜኻ እኮ ደሓን እዩ ዘሎ እንዳበልኩ ክዛረቦ ጀመርኩ። እዚ ግና ንዑ ከተባብዕ ደኣ እምበር ዕድሚኡ ደቂ ደቁ ከርኢ ዝኽእል ዕድመ እዩ ነይርዎ። ኣነ ግና ክጸንሓለይ ስለ ዝደለኹ፣ መቸም ስድርኡ ቀልጢፎም ክኸድዎ ዝደሊ ሰብ የለን መስለኒ። ኣይጸንሐን ከኣ ወላዲ ኣቦይ ድሕሪ 6 ወርሒ ብሰላም ዓረፈ። ንዓይ ኣብ ምድሪ ስደት ከለኹ ገዲፍኒ ቅድመይ ዝኸደ ኣቦይ ክሳብ ሕጂ ሓዘኑ ይወጻለይ። ግን እንታይ ገበር፣ ናይ ነገር ወዲ ኮይኑኒ ኣብ ከብደይ ኩሉ ዓቒረዮ ናብራየ ክቕጽል ተገዲደ። ምኽንያቱ ትፈልጥዎ ኢኹም፣ ምድሪ ስደት ሓዘን ኣይፍልጦም፣ መርዓ ኣይፍልጦም፣ ኣብ ስራሕኻ እንድሕር ዘይኣተኻ በቃ መሃያኻ ኣይፈልጡ፣ ናይ ናብራኻ ነገር ኣይፈልጡ፣ ስራሕኻ እቶ፣ ንሕና ኣይንፈልጥን ኢና ምባል ጥራይ እዮም ዝርድኡ። ዓዲ ክልውጥ ኣለኒ ብምባል ከኣ ዓዲ ክልውጥ መደብ ከውጽእ ጀመርኩ። ውጥነይ ናብ ዓዲ እንግሊዝ ክኸይድ እዩ መደበይ ነይሩ። ፕሮሰስ ግን መን ገብረለይ ይኸውን? ኣብ ደገ ኣዝማድ የብለይን። ሓወቦታተይ ኩሎም ኣብ ዓዲ እዮም። ሓትነታተይ ተኾና ከኣ በቲ ናይ ደርጊ ግዜ ምስ ወጻ ደሓር ደሃየን ኣይንፈልጠን ናበይ ከም ዘለዋ። ኮይኑ ኮይኑ በቃ ብገንዘብካ ፕሮሰስ ምግባር ሓይሽ ኢለ ገንዘብ ክእክብ፣ ገንዘብ ከዋህልል፣ በቃ ናብዝን ናብትን ክብል ግዜ ሓንቲ ከንቱ ኮይና ኣይሓለፈትን። ከምቲ ዘድልየኒ ገንዘብ ከኣ ኣከብኩ። ካብዚ ድማ እዩ እቲ ንዓይ ክሳብ ሕጂ ዘሳቕየኒ ዘሎ ልዕሊ ናይ ኣቦይ ሓዘን ዝኾነኒ ኣርእስቲ ዝተኸፍተ። ዝወደይ፣ ገዛና ጽቡቕ ኣይረኸብናን። ኣነ ኣዴኻ ከኣ ጽቡቕ ኣይረኸብኩን። ኣቦኻ ቀዲምኒ ከይዱ። ሕጂ ድማ ዝወደይ፣ ጽን ኢልካ ስምዓኒ፣ ልብኻ የዕቢ። ኣነ ኣዴኻ ከኣ ከም ኣቦኻ መስመረይ ዝሕዘሉ እዋን ይቀራረብ እዩ ዘሎ። ስለዚ ዝወደይ፣ ቀልጢፍካ ደኣ ተመርዖ፣ ተላትካ ንገረኒ ዝወደይ፣ ኣይትሕብኣለይ፣ በጃኻ፣ በጃኻ ተላትካ ሕጂ፣ ሕጂ ንገረኒ ትብለኒ። ዋእ ማማ፣ ኣነ ደኣ ካልእ መደብ እንድየ ከውጽእ ቀንየ። ዋይ ማሚ፣ እሱ ደኣ እሞ ቀስ ኢልና ነርክበሉ። እንታይ ጸገም ኣለዎ ድዩ? እስኺ ኸኣ መን ኢኺ ከም ኣቦይ መስመር ክትሕዚ ኢኺ ዝበለኪ? መን እዩ? ዋእ ማማ፣ በጃኺ ንዒ። ብኣባ ስኢነዮ እንዳበልኩስ ንዓኺ ኸኣ ክስእነኪ ሕጂ? በጃኺ እባ ማማ፣ ነቶም ቆልዑት ረኣዪ እንዳበልኩ ከጸናንዓ ከረሳስዓን ዋላ እኳ ተፈተንኩ፣ ኣደይ ግና ተዓጢቓ እያ መጺኣ። እዚ ወደይ፣ ከምኣ ኣይተስምዓኒ በጃኻ። እንተ ሒዝካ ንገረኒ፣ እንተዘይሒዝካ ኸኣ ጓል ክብሮም ትፈልጣ እንዲኻ? እታ ዓባይ ጓሎም። ንሳሲ ብጣዕሚ እያ እኮ ጽብቕቲ። እዚኣስ ንወደይ እንዳበልኩ እየ ኩሉ ሳዕ ዝሓልፍ። በለትኒ። ዘረባኣ ቀጺላ ኸኣ፣ ተዘይኮይኑ ኸኣ ኣዋልድ ዶ ይሰኣና ትብለን? ኣለዋ ደሓን ዝወደይ። ኣነ ኣዴኻ ኣይጽግመንን እዩ። በለትኒ። ኣነ ኩሉ ነገር ተሓዋዊስኒ፣ ደንጺኒ። ማማ፣ ግን ንምንታይ እዚ ኣርእስቲ ሕጂ ኣልዒልክዮ? ንምንታይ ምኽንያት ከምዚ ክትገብር ኣለካ ኢልክኒ? ኢለ ደጊመ እታ ዓንቶይ ዝሓተትክዋ ሕቶ ከይተረድኣኒ ሓቲተያ። ኣደይ ከኣ፣ ዝወደይ፣ ኣነ ብህይወት ክቕጽለልካ እንድሕር ደሊኻ ዝኣዘዝኩኻ ግበረለይ፣ ኢላ ኣብ መንጎ መስመር ትዕጸወና። ኮፍ ኢለ ድሕሪ ምሕሳበይ ከኣ፣ ካብ ኣደይ ዝዓብየኒ ነገር ኣሎ ድዩ? ኤውሮጳ ዶ ይዓብየኒ ካብ ኣደይ? ኢለ ነደይ ካልኣይ ሳዕ ብመስመር ደዊለ፣ ኣደይ፣ በቃ ሓሳብኪ ተቐቢለዮ ኣለኹ። ካብቲ ሓሳባተይሲ ንስኺ ትዓብዪ ኢለ። እዛ ጓል ኣንስተይቲ እዛ ትመጽእ ዘላ ኸኣ ከማኺ ጥራይ ትኹነለይ ደኣ እምበር፣ ኣነስ እንታይ ጸገም ኣለኒ? ንዓኹም ህይወትኩም ክልውጠኩም ስለ ዝደሊ ደኣ እየ እምበር፣ ሓሳብኪ ክሰምዕ ስለ ዘይደለኹ ኣይኮንኩን ኣደይ። እቲ ኩሉ ዘረባ ተዛረብናዮ ብኻልእ ጌርኪ ከይትርድእዮ ኢለ ዝዛረበኪ ዘለኹ እምበር፣ ምስ ሓሳባትኪ ሰሚረ ኣለኹ። ኣደይ፣ ፍቓድኪ ይኹን፣ በልክዋ። እልልታ ኣብ እዝነይ ደርጓሓቶ። እወ፣ ትተሓጎስ፣ ኣደይ እንድያ፣ እንዳበልኩ፣ ኣነ እውን ምስኣ እንዳሰሓቕኩ፣ ጥራይ ከማኺ ትኹነለይ እምበር፣ ኣነስ ዝሓዝክዋ የብለይን፣ በልክዋ። ኣጆኻ፣ ቅሰን ዝወደይ። እዛ ቆልዓ እዚኣሲ ምሳይ እንድያ ዘላ ኣብዚ፣ ይፈልጣ እየ ጽቡቕ ገይረ። ከላልየካ እየ ኸኣ ምስኣ፣ በለትኒ። ናይታ ጓል ሰብ ከኣ ሽዑ ንሽዑ ብኣፋ ቁጽሪ ተሌፎና ሃበትኒ እሞ፣ ክድውለላ ከም ዘለኒ፣ ኢንተርነት ኣትያ ኸኣ ክትረኽበኒ ከም ዘለዋ፣ ከምኡ ክገብር ከም ዘለኒ ነገረትኒ። ኣይጸናሕኩን፣ ደወልኩላ። ኢንተርነት ኣትያ ኸኣ ክትረኽበኒ ከም ዘለዋ፣ ስእልታታ ኸኣ ክትሰደለይ ከም ዘለዋ ነገርክዋ። ንሳ እውን ኣይሓመቐትን። ቅድሚ ምድዋላ ስእልታት ሰዲዳትለይ ትጸንሕ እሞ፣ ኣነ ገንጺለ ምስ ረኣኽዎ ኣትያ ከም ዘላ ፈለጥኩ። ደዊለ ኸኣ፣ ከመይ ኣለኺ? ደሓን ዲኺ? ኣደይ እኮ ከምዚ ከምዚ ኢላትኒ። ተኣማሚናትልኪ እያ። ኣነ ኸኣ ሌላና ቅድም ብሞባይል እሞ ክንገብሮ፣ ብድሕሪኡ ናብ ዓዲ ዝምጻእ እንተኾይኑ ክንመጽእ፣ እንተዘይኮይኑ ኸኣ ንዓኺ ክነምጻኪ። ከመይ ኣለኺ? ኢለ ዘረባ ከፊተ ከዕልላ ጀመርኩ። ንሳ እውን ኣፋ ከፊታ ከተዕልለኒ ጀመረት። ድምጻ ጥዑም፣ መልክዓ ድማ ምስቲ ኣከዳድናኣ ኣዝዩ ጽቡቕ። ለባም ትመስል፣ መስተውዓሊት ትመስል፣ ግን መምዘኒ ናይ ሰብ ኣብ ኣከዳድንኡን ኣብ መልክዑን ዘይኮነስ ኣብ ኣተሓሳስብኡ ምዃኑ ቅድም ኣብ ኮሌጅ ከለኹ እቲ ናይ ሳይኮሎጂ መምህረይ ከምዚ ኢሉ ምሂርኒ ነይሩ። ስለዚ ክጥንቀቕ ከም ዘለኒ እየ ተማሂረ። ብኸምኡ እየ ኸኣ ነዛ ጓል ሰብ ከዛርባ ዝጀመርኩ እምበር ብዙሕ ዘረባ ዝፈቱ ሰብ ኣይኮንኩን። ትምህርቲ ተማሂራ ከም ዝወደአት ኣብ መንጎ ግና ናብ ኮሌጅ ክትኣቱ እንዳበለት ከም ዘቋረጸቶ ነገረትኒ። ኣነ ኸኣ ንምንታይ ደኣ ኣቋሪጽክዮ? በልክዋ። ስድራ ከቢድ ናይ መነባብሮ ጸገም ስለ ዘለዎም ክትሕግዞም ኢላ ስራሕ ክትጅምር ነቲ ትምህርቲ ከም ዘቋረጸቶ ሓበረትኒ። ብጣዕሚ ደንጊጸላ። ዋእ፣ እንታይ ትብሊ ኣለኺ? እንዳበልኩ ዘረባኣ ከም ትቕጽል ይገብር። እንዳምንታይ ደኣ ጀሚርኪ ስራሕ? ኢለ ኸኣ ሓተትክዋ። ዋእ፣ ቅድም እኮ ኣብ ድኳን እየ ሓላዊት ኮይነ ነይረ። ነቲ ድኳን ይሕልወሎም፣ ንሶም ከኣ ናይ ወርሒ ደሞዝ ቆጺሮምለይ፣ ናይ ወርሒ ደሞዘይ እየ ድወስድ ነይረ። ካብኡ ግን እዚ ናይ ወርሒ ደሞዝ ወላ ሓንቲ ከካይደኒ ስለ ዘይከኣለ፣ ክልውጠኒ ስለ ዘይከኣለ፣ ኣብ ሪስክ ዘለዎ ህይወት እየ ጀሚረ። ኣብኡ ኣብቲ ድኳን ዝመጹ ዝነበሩ ሰባት ከኣ ስራሕ ኣማጽኡለይ ምስ በልክዎም፣ ስራሕ ኣማጺኦምለይ። ናብቲ ስራሕ ከኣ ኣትየ። ብምግራም፣ ዋእ፣ እንታይ ድዩ እቲ ስራሕ? ኢለ ሓተትክዋ። ዝን ድሕሪ ምባል ከኣ፣ የሰክፈካ እዩ ንኽነግረካ እውን ሕጂ። ምኽንያቱ ነብስኻ ሸይጥካ ኢኻ ትሰርሖ እቲ ስራሕቲ፣ በለትኒ። ኣብኡ ከለኹ እየ ሒዘያ፣ ተረዲኤኪ ኣለኹ። እሞ ናባኺ ቀሪቦም ይፈልጡ ድዮም? ኢለ ሕቶይ ጥራይ ኣገዲስኒ፣ ሕቶይ ክሓታ ጀመርኩ። ኣይ፣ ምስኣቶምሲ ሓዲረ ኣይፈልጥን እየ። ዋእ፣ ብኸመይ? ኣይኣምነክን እየ። እወ፣ ከይትኣምነኒ ትኽእል ኢኻ፣ ግን እቲ ዝገበርክዎ ነገር ከዕልለካ። ንሳቶም ክሰኽሩ ከለዉ፣ ኣነ ከም ናቶም ኣመሳሲለ እየ ዝሰክር ደኣ እምበር፣ ስለ ዝሰተኹ ኣይኮነን። ካልኣይ ከኣ ዝበዝሑ ሰባት ዓበይቲ እዮም። ንሳቶም ሓንቲ፣ ክልተ፣ ሰለስተ ምስ ሰተዩ፣ በቃ፣ ብኡ ገይሮም እዮም ዝሰኽሩ። ኣነ ኸኣ መታን ገንዘብ ክቕበል ኢለ እየ ነዚ ኩሉ ነገር ኣትየዮ። ንሳቶም ከኣ ናብቲ ዓራት ይኸይድ እሞ በይኖም ከም ዝሓድሩ ይገብሮም። ካብኡ ግን ልቦም ኣጥፊኦም ምስ ደቀሱ ኣነ ኸኣ ምስኦም ይሓድር። ንግሆ ኸኣ ምስኦም ከም ዝሓደርኩ ይፈልጡ ንሶም የረጋግጹ። እቲ ገንዘብ ማእለያ ዘይብሉ ገንዘብ እዩ ዝወሃብ። ምስ ክንደይ ሰባት እሞ ዘይሓደርና ኢላ ዝን በለት። ኣበየናይ ዓዘቕቲ እየ ዝኣቱ ዘለኹ በጃኹም? ውሽጠይ ሕቶታት ክፈጥረለይ ጀሚሩ። እሟእ ንገንዘብ ኢላ ምስ ብዙሓት ሰብኡትን ኣወዳትን ትሓድር ዝነበረት ጓል ማማ ኣይትፈልጣን እያ ማለት ድዩ? ከመይ ጌራ ደኣ ኣረጋጊጻ ተዛሪባትኒ? ዋላስ ከም ካልእ ኮይና ቀሪባታ ሕጂ እውን? ኢለ በቲ ዝነገረትኒ ንሳ ልበይ ከይኣምን ሓንሳብ ክነግሮ ጀመርኩ። እታ ኣትያታ ዝነበረት ካርድ ከኣ ተወደአት እሞ ንጽባሕ ከነሰጋግሮ ከም ዘለና ነገረትኒ። ሕራይ ኢለ ድሕሪ ምምላሰይ ክሓስብ ኮፍ ኢለ ከኣ ከሰላስል ከም ዘለኒ ተረድኣኒ። ክምርዓወኪ እንተ ኢለያ እዛ ጓልሲ እንታይ ጸገም ይፍጠር ይኸውን ኣብ ህይወተይ? ኢለ መሊሰ ብሕቶ ጨነቕክዎ ንኣእምሮይ። እንተኾነ ግን እዚ ነገር እዚ ነደይ ክነግራ ኣይደለኹን። ምኽንያቱ ነገራት ኣብ ዘለውዎ ኮይኖም ስለ ዘይነብሩ። ኩሉ ይቀያየር እዩ። ዝኣረገ ክዳን ብሓድሽ ክዳን ይትካእ እዩ። ከምኡ ኢለ ኸኣ ልቦናይ የዕብየ ምስዛ ጓል እዚኣ ክኸይድ ከም ዘለኒ ተረድኣኒ። ሰዓታት ናይ ስርሐይ ሓልያ ኸኣ ኣብታ ዝተቖጸርናላ ግዜ ደወለትለይ። ብመሴጅ ከኣ ክንጸሓሓፍ ጀመርና። ብዛዕባ ገዛእ ርእሰይ ከኣ ብዛዕባ እቲ ዝነብሮ ዘለኹ ናብራን እንታይ ተማሂረ እንታይ ከ እሰርሕ ኣለኹ ኩሉ ክነግራ ጀመርኩ። ናብራ ስደት ካብ ንእስነተይ ኣትሒዘ ከም ዝወጻኹ ከኣ ነገርክዋ። ዝተማሃርኩሉ ትምህርቲ ዓውደ ትምህርቲ ብዙሕ እኳ እንተኾነ ግን ሳይኮሎጂስት ከም ዝወዳእኹ ነገርክዋ። ግን ስርሐይ በቲ ጀርዲን ጸንሕ በቲ ኸኣ በቲ ዝተማሃርክዎ ዓውዲ ዘገልግል ኢለ ከዕልላ ጀመርኩ። ጓል ደስ ኢልዋ ክትሰምዕ ድሕሪ ምጽናሕ እዋእ ተዓዊትልና እምበር በቲ ነእምሮና ዝኸውን መግቢ ዝህብ በቲ ኸኣ ንኸብድና ዝኸውን መግቢ እሟእ ከምዚ ዓይነት ሰብ ኣነ ርእየ ኣይፈልጥን እየ። መጀመርታ ኢኻ ኢላ እቲ ጥዑም ዝኾነ ላዛኣ ክትድርብየለይ ጀመረት። ልበይ እንታይ ኮይኑ? ቀዳማይ ፍቕሪ ድዩ ኮይንዎ? ክሳብ ሕጂ እየ ዝጠዓሰሉ። እንታይ ይገበር? ልበይ ግና ብናታ ፍቕሪ ተሰኒፉ። ድሕሪ ናይ ነዊሕ ዓመታት ዕላል ከኣ እዚ ብሞባይል ነዕልሎ ዘለናሲ ብኣካል ዶ ንግበሮ? ክብላ ጀመርኩ። ከምጽኣ ከም ዝወዳእኹ ከኣ ነገርክዋ። ኣዝያ ተሓጒሳ። ሓጎሰይ መግለጺ የብሉን። ብጣዕሚ እየ ደመስግነካ። እንዳ ባርያ ትሰርሕ ነይራ፣ ምስ ከምዚኦም ሰብኡት እያ ትኸይድ ነይራ ኢልካ ስለ ዘይፈንፈንካኒ ብጣዕሚ እየ ደመስግነካ። በቃ ህይወት ስድራይ ተለዊጡ ማለት እዩ። ብዛዕባ ንስድራኣ ዘለዋ ሓላፍነት ከቢድ ሸኸም ከም ዝተራገፈ ከምኡ ኮይና እያ ተዛሪባትኒ። እንኳዕ ሓጎሰኪ ዝሓፍተይ፣ ሓጎስ ከኣ ንኹላትና እዩ በልክዋ። ካብቲ ትሰርሓሉ ዘላ እንዳ ባር ከኣ ንኸይትወጽእ ነገርክዋ። ምኽንያቱ እንተ ወጺኺ ድኾነ ነገር ክጥርጥሩ ስለ ዝኽእሉ ክሳዕ ኣነ ተበገሲ ዝብለኪ ካብቲ ስራሕ ኣይትውጽኢ ኢኺ። ግን በጃኺ ነብስኺ ሓልዊ። እንተ ተኻኢልኪ እቲ ምሕዳር ገዲፍኪ ምስሳይ ጥራይ ስርሒ ኢለ ክዛረባን ክምዕዳን ጀመርኩ። ኣጆኻ ብኣይ ቅሰን፣ ብኣይ ቅሰን፣ እስኻ እኳ ዋጋ ትኸፍለለይ ዘለኻ ኢላ መለሰትለይ። ድሕሪ 8 ወርሒ ኸኣ እቲ መንገዲ፣ እቲ ገንዘብ ኩሉ ሰሊጥኒ ክትወጽእ ምዃና ነገርክዋ። ኣስገርቲ መጺኦም ክሳዕ ዝድውሉልኪ እስኺ ተንከስ ኢልኪ ኣይትውጽኢ፣ ምስ ዝኾነ ሰብ ከኣ ኣይትዛረቢ ኢለ ኣትሪረ ክዛረባን ክምዕዳን ጀመርኩ። እቶም ኣስገርቲ ኸኣ ንሱዳን ሒዞማ ወጹ። ሱዳን ሒዞማ ምስ ወጹ ኸኣ ንኡጋንዳ ክትከይድ ከም ዘለዋ ሓበርክዎም። ሒዞማ ኸኣ ናብ ኡጋንዳ ከዱ። ኣብ ኡጋንዳ ኸኣ ናብራኣ ክትገብር ገንዘብ ክሕውለላ ጀመርኩ። ድሕሪ ሓደ ዓመት መጺኤ ኸኣ ተመርዒና ብሓንሳብ ናብቲ ዘለኹ ዓዲ ክንከይድ ኢና ኢለ ከጸናንዓን ኣጆኺ ክብላን ጀመርኩ። ስደት ጥዑም ከም ዘይኮነ እያ ትነግረኒ። እወ፣ ማንም እውን ፈትዩ ክዕድጎ ዝኽእል ሰብ የለን ኢለ ክምዕዳ እየ ዝጀመርኩ። ድሕሪ 6 ወርሒ መጺኤ ኸኣ ብዛዕባ እቲ ክንገብሮ ዘለና ምቅርራብ ናይ መርዓና ኩሉ ክነግራ ጀመርኩ። ክንዘራረበሉን እቲ ክወጽእ ዘለዎ ነገር ከኣ ክንጽሕፎ ኢና ጀሚርና። ኩሉ ብሰላም ተወዲኡ፣ ኩሉ ተዓዳዲጉ ምሉእ እዩ ዘሎ። ኡጋንዳ ካብ ዝመጽእ እዚኣ መበል ካልኣይ ግዜ እያ ኢለ ከዕልላ ጀመርኩ። እቲ ቀዳማይ ግዜ ንስራሕ ኢለ መጺአ ነይረ ናብዚ። ግን ካብ ኣብ ኣፍሪቃሲ ኣብ እስራኤል ኮይንካ ምስራሕ ይሓይሽ ኢለ ኸኣ ተመሊሰ ናብ እስራኤል እየ ከይደ። እምበር ብኡጋንዳ ገይረ ፕሮሰስ ንኣሜሪካ እየ ሓሲበ ነይረ። ግን ኣይሰለጠንን። ናብ እስራኤል ከኣ ተመሊሰ። ሕጂ እውን ሓሳባተይ ኣምላኽ እንድሕር ፈቒድዎ ንኣሜሪካ እየ ክኸይድ ድሓስብ ዘለኹ ኢለ ሓሳባተይ ክነግራ ጀመርኩ። ንሳ እውን ተሓጒሳ፣ ያ ኣነ እውን መደብ ነይሩኒ እዩ ንኽወጽእ፣ ግን ዓቕሚ ሓጺሩኒ እምበር ንካናዳ እየ እውን ኣነ ክኸይድ ዝደሊ ነይረ። ግን ጸገም የለን፣ ኣሜሪካ ካናዳ ኩሉ ሓደ እዩ ኢላ ምስ ሓሳባተይ ሓሳባን ሓደ ምዃኑ ክትነግረኒ እያ ዝኸኣለት። መዓልቲ መርዓና ኸኣ ኣኸለ። ኣቦኣን ኣዲኣን ፓስፖርት ስለ ዝነበሮም ነቲ ፓስፖርቶም ኣሐዲሰ ከም ዝመጹ ገበርኩ። ነደይ ከኣ ከምኡ። ከምኡ ጌርና ኸኣ መርዓና የሕለፍና። ብጣዕሚ ጽቡቕ መርዓ እዩ ነይሩ። ካብ መግቡ ጀሚርካ ክሳዕ እቲ ዝነበረ ስምዒት። ነደይ ናይ ባባ ሓዘን ከም ትርስዕ ገይርዋ፣ ንዓይ ከኣ ከምኡ። ደባሲት ኣብ ህይወተይ ኣትያ እንዳበልኩ በቃ ናይ ልበይ ተሓጒሰ። ድሕሪ ጥዑም ናይ ሓደ ወርሒ ናይ ሕጽኖት ግዜ ዝኸደሉ ግዜ ስለ ዝኣኸለ፣ ነደይ ኣፋንየ ክኸይድ ኣለኒ ብምባል፣ ካብቲ ዝነበረኒ መዓልቲ ሰሙን ወሲኸ ነደይ ኣፋንየ ንእስራኤል ተመለስኩ። ኣይግድን ግን፣ እስራኤል ምስ ተመለስኩ፣ እቲ ሒዘዮ ዝነበርኩ ስራሕ ሰሙን ብምውሳኸይ ስለ ዝተቖጥዐ፣ በቃ ስራሕ ንስኻ ክትሰርሓልና ኣይንደልን ኢና፣ ኣብ ግዜኻ እሙን ዘይትኸውን ሰብ እንዳበለ ጸሪፉ ይውጽእኒ። ኩሉ ነገር ብሓንሳብ ጽልምት ኢሉኒ፣ ጭንቀት ኣብ ርእሲ ጭንቀት እየ ክኸውን ዝጀመርኩ። ከምዚ ክኸውን ዝረኣየኒ ኤርትራዊ መሳርሕተይ ከኣ፣ ኣጆኻ ዝዓርከይ፣ ጸገም የብሉን፣ ዋእ፣ ማዕረ ክንዱ እባ ነብስኻ ኣይትህሰ፣ ስራሕ ሎማዓንቲ ስኢንካ ጽባሕ ከኣ ትረክብ፣ እስኻ ከኣስ ድልዱል መንእሰይ እንዲኻ፣ እፈልጠካ እንድየ ንፉዕ ምዃንካ ኢሉ ከተባብዓኒ ጀሚሩ። ንፉዕ ደኣ ንፉዕ እየ፣ ግን ኣብ ሓጎስ ጸኒሐስ መሊሰ ናብ ሓዘን ንኽኣቱ ዝገበረሲ ስለምንታይ እዩ? ኣፍቂደየ እንድየ ከይደ ከምዛ ዝረኣኻኒ። እወ፣ እሞ እንታይ ክትገብር? እቶም ዓዲ ከምዚኦም እዮም፣ ትፈልጦም እንዲኻ ጠባዮም እሞ። ንስኻስ ቅድመይ ዝመጻኻ ኢኻ። ከምዚ ግን ክትከውን ኣይጽበየካን እየ። ሕጂ ጥራይ ተስእ ሕጂ። ዋእ፣ ዕጽፍ ዝርግሕ ትብል መንእሰይሲ ኣብዚ ኩርምይ ኢልካ ደይ ሕማምካ ከተጥሪ? ኢሉ ካብቲ ስራሕ ናይ ዕረፍቲ ግዜ ስለ ዝነበረ ሒዙኒ ወጺኡ እንዳ ሻሂ ኣተና። ኩሉ ነገር ከኣ የዕለልክዎ። ካብታ እዋን እቲኣ ዝጀመረት ሌላና ከኣ ክሳብ ሕጂ ትቕጽል ኣላ። ኣምላኽሲ እንኳዕ ሰብ ኣይኮነ። ሰባት ህይወትካ ጥዑይ ጌርካ መሪሕካ ከይትኸይድ ይቃወሙኻ። ኣምላኽ ግና መደያይቦ ገብር እዩ፣ ዋላ እኳ ጸድፊ ተፈጠረ። ድሕሪ ነዊሕ ኮለል ብምባል ከኣ ስራሕ ረኺበ፣ ጥዑይ ስራሕ ጀሚረ። ጽቡቕ ደሞዝ ዘለዎ ከማን። ንበዓልቲ ቤተይ ከኣ ፕሮሰስ ክገብረላ ከም ዘለኒ ተረድኣኒ። ኣዝዩ ንውሕ ዝበለ ግዜ ዋላ እኳ ተወሰደ፣ ግን ምእታው ኣይተርፋን እዩ ብምባል ንሰበይተይ ከእቱ ፈተንኩ። ቀኒዕለይ ከኣ ሰበይተይ ናብቲ ዘለኹዎ ዓዲ ኣተወት። ምስ ሰበይተይ ከኣ ጥዑም ግዜ ኣሕለፍና። ስርሐይ ንግሆ ኣቲኻ ናይ ምሸት ሰዓት 3 ምውጻእ ስለ ዝነበረ ጥዑም ግዜና ነሕልፍ ነይርና። ብድሕሪኡ ካልኣይ ስራሕ ክረክብ ኣይደለኹን። ምኽንያቱ እቲ ዝሰርሖ ዘለኹ ስራሕ ካብቲ ናይቲ ቅድም ዝሰርሖ ዝነበርኩ ብዕጽፊ ስለ ዝነበረ። ከምዚ ኢልና ነዋርሓት ምስ ከድና ከኣ ባህርያት ናይ ሰበይተይ ክለዋወጠኒ ጀመረ። ርክብ ካብ ዘይንገብር ድሮ ናብ ራብዓይ ወርሕና ምስ ከደ ከኣ፣ ፍቕረይ፣ እንታይ ዝበደልኩኺ ነገር ኣለኒ ድዩ? ሕማቕ ገጽ ተርእይኒ ኣለኺ፣ ደሓን ዲኺ? ኢለ ተሻቒለ ክሓታ ጀመርኩ። እዚ ኩሉ እዋን ዘይገደድክዋ፣ ንሳ ብፍቶታ መታን ክትገብር ምሳይ እዩ እምበር፣ ኣገዳሲ ሓሳብ ስለ ዝኾነ ኣይኮነን። ንሳ ግና፣ እዚ ዘይገዛእካለይ፣ እዚ ዘይገበርካለይ፣ እዚ ኣጉዲልካለይ፣ ከምኡ ጥራይ ነይሩ ቋንቋኣ። እንታይ ትኸውን ኣላ? ዓለመይ፣ ኣነ እኮ ድሕሬኺ ካልእ ጓል ክጥምት ዘይክእል ሰብ እየ። በዚ ነገር እዚ ስለምንታይ ንዓይ ትግምትኒ ኣለኺ? መጸናንዒ ኣቦይ፣ ንዓይ ድማ ኣማኻሪተይ ዝነበርኪ፣ እንታይ ኾንኪ ሕጂ ትልወጢ ኣለኺ? ጸሊእክኒ ዲኺ? ተመንየኪ ድየ? ድሮ ኣዋርሓት ከይገበርና? ኢለ ብስምዒት ተዛረብክዋ። ብድድ ኢላ ኸኣ ካብቲ ዝነበርናዮ ሳሎን ናብ ዓራታ ከደት። ገም ከኣ ኣበለቶ ብእዝነይ። ንንውሕ ዝበለ ግዜ ከምዚ ኢልና ድሕሪ ምቕጻልና፣ ልበይ ብጓሂ ብእህታን ጦቕ በለ። ምኽንያቱ ድራር ከይሰርሐት ትጸንሓኒ፣ ምሳሕ ከይሰርሐት ትጸንሓኒ። ኣነ ካብ ስራሕ መጽየስ መሊሰ ካልኣይ ስራሕ ክረክብ ናይ ምንታይ መርገም እዩ እዚ? ወረ ኣደይ ተሓቢኣ ረጊማትኒ ነይራ ድያ? ኢለ ምንባረይ ክሳዕ ዝጸልእ ኮንኩ። ሓደ መዓልቲ ኸኣ ካብ ስራሕ ናብ ገዛ እንዳተመለስኩ ከለኹ፣ ካብ መኪና ውርድ ምስ በልኩ ፌንቲ ይወድቕ። ምውዳቐይ ጥራይ ዝዝክሮ ደኣ እምበር፣ መን ተሰኪሙ ናብ ሕክምና ኣምጺእኒ ኣይፈልጥን እየ። ብድሕሪኡ ኣዒንተይ ቋሕ ኣቢለ ምስ ረኣኹ፣ ጻዕዳ ጋውን ዝተኸድኑ ሰባት ጥራይ እየ ዝርኢ። ኣብ ምንታይ እየ ዘለኹ? ሞይተ ድየ? እንታይ እየ ኮይነ? ኣብ ምንታይ እየ ዘለኹ? ክብል እየ ዝጀመርኩ። ኣእዳወይ ከንቀሳቕሶ እንተደለኹ፣ ከንቀሳቕሶ ኣይከኣልኩን። እግረይ እውን ከምኡ። ካብቲ ዘለኹ ዓራት ምትሳእ እየ ስኢነ። ካብ ክሳደይ ንላዕሊ ግና ኩሉ ይሰርሕ ነይሩ። ክዛረብ እኽእል እየ፣ ክነብዕ እኽእል እየ፣ ክሕጎስ ይኽእል እየ። ካብ ክሳደይ ንታሕቲ ግና ክንቀሳቐስ ኣይክእልን እየ ነይረ። ነቶም ሓካይም ከኣ ሓተትክዎም፣ ኣብ ምንታይ እየ ዘለኹ? እንታይ እየ ኮይነ? እግረይ ስለምንታይ ሓብ ዘይብል ዘሎ? ኢደይ ከ እንታይ ኮይና ዘይትንቀሳቐስ ዘላ? ተጨኒቐ ሓተትክዎም። ንሳቶም ከኣ ብእንግሊሽ ገይሮም፣ ቅድሚ ኣርባዕተ መዓልቲ ኢኻ ናብዚ መጺኻ። ዘለኻ ኣይመሰለናን። ሞይትካ ዘለኻ ጥራይ ኮይኑ ተሰሚዑና። ከምዚ ኢልካ ሕጂ ብኣፍካ ክትዛረብ፣ እዚ ተኣምራት እዩ ንዓና። ናብዚ ኸኣ በዓልቲ ቤትካን እቲ መሳርሕትኻ ዝነበረን ከኣ እዮም ሒዞምኻ መጺኦም። ኩሉ መንነቶም ስለ ዝሓተትናዮም ኢና ኸኣ ኣርጊጽና ንነግረካ ዘለና። ሕጂ ኸኣ ኣይትሰንብድ፣ ኩሉ ነገር በቦትኡ ክሕዝ እዩ። ኣጆኻ፣ ኩሉ ንጽቡቕካ እዩ። ሓንቲ ነገር ግን ክትገብረልና ንደሊ። ንሳ ኸኣ በጃኻ ልዕሊ ዓቕምኻ ዝኾነ ነገር ኣይትሕሰብ በለኒ። እዞም ዶካትር ከምዚ ኢሎም ክዛረቡኒ ከለዉ፣ እሞ እንታይ ኢኹም ትብሉኒ ዘለኹም ሕጂ? እንታይ እየ ኮይነ ዘለኹ ንገሩኒ ኢለ ተዛረብክዎም። ንሳቶም ርእሶም ኣድኒኖም፣ እዋ፣ ብስትሮክ ናይ ልቢ ኢኻ ናብዚ ኣቲኻ። እቲ ስትሮክ ናይ ልቢ ኸኣ ጠንቂ ክኾኖ ዝኽእል ካብቲ ዘጽናዕናዮ ብምሒር ሓሳብ ምሓዝን ምሒር ከኣ ምጭናቕን። በዚ ነገር እዚ ኸኣ ክኽሰት ይኽእል እዩ እምበር 100% ኮይንና ኣይኮንናን ንዛረበካ ዘለና። ግን ክንጽረልካ ስትሮክ ናይ ልቢ ጌርካ ኢኻ ኣቲኻ ዘለኻ። ድሕሪ ናይ ነዊሕ ሰዓታት ናይ መጥባሕቲ ግዜ ኸኣ ኣምላኽ ብሰላም ኣገላጊልካ ኣለኻ ኢልካ እነኻ ከማን ትዛረብ ኣለኻ። እዚ ሕጂ ሓፍ ዘይብል ዘሎ እግርኻ ኸኣ ብፊዝዮቴራፒ ጌርና ዝኾነ ጽገና ክንገብረሉ ኢና። እስኻ ጥራይ ከምዛ ዝበልኩኻ ኣይትጨነቕ፣ ብዙሕ ከኣ ኣይትንቀሳቐስ። ከምቲ እቲ ነርስ ዝሓበረካ ከምኡ ግበር ኢኻ። ወደሓንካ ኢሉ ከደ። ኦይ ኦሮማይ፣ በቃ ፓራላይዝ ተኾይነ ደኣ ክመውት እየ ማለት እዩ እንዳበልኩ ንርእሰይ ሕማቕ ሓሳባት ጥራይ ይዘርኣላ ነበርኩ። ዓርከይ ከኣ እንዳመጸ ደሃየይ ክገብር፣ ከዕልለኒ፣ ኣጆኻ ክብለኒ ብዙሕ ግዜ ምሳይ ይገብር ነይሩ። ካብዚ ግን ዝተዓዘብክዎ ነገር እንተሎ፣ እዚ ዓርከይ ስርሑ ገዲፉ ግዚኡ ሰዊኡ ምሳይ ክኸውን ከሎስ ሰበይተይ ደኣ ኣበይ ኣላ ኢለ ሕቶ ኮነኒ። ኣብ ሰሙን ሓንቲ ግዜ ጥራይ ኣነ ዘመዳ ድየ ዋላስ ናይ ርሑቕ ቤተሰባ እንታይ እየ ኣነ ኢለ ምስ ውሽጠይ ከማርር ዝገበረኒ፣ ነቲ ሕማም ከኣ ቀልጢፉ ክፍወስ ዘይገበሮ ሓሳብ እዚ እዩ ነይሩ። እቶም ዶካትር ከኣ መመጺኦም ጸቕጢ ደመይ ይርእይዎ እሞ መመሊሱ ይውስኽ። ኣይትሕሰብ፣ ኣይትጨነቕ ምሽ ንብለካ ኣለና፣ እንተታይ ኮንካ ንስኻ እንዳበሉ ድማ ክቋየቑኒ እዮም ዝርእዮም። ኣነ ከኣ ኩሉ ነገራተይ ከይሓባእኹ ክነግሮም እየ ዝጅምር። ሰበይተይ ኣብ ሰሙን ሓንሳእ ጥራይ ክትመጻኒ ኣነ ዘመዳ ድየ እንዳበልኩ እንዳነባዕኹ እየ ዝዛረቦም። ንሳቶም ከኣ ባእ በጃኻ በጃኻ ሰብኣይ ኢኻ ኣይትንባዕ። ንሳ ከኣ ወይ ስራሕ ኮይና ወይ ከኣ ቆልዑት ሃልዮማ ይኾኑ እንታይ ትፈልጥ በለኒ። ኣነ ከኣ ቆልዑት የብላን፣ ኣነ እኮ ሰብኣያ። ኣነ እየ ክንዲ ቆልዓኣን ክንዲ ስድራኣንስ ኣነ እየ ዘለኹ ኣብዚ። ንሳ ክትገብሮ ዝግባእ ዓርከይ ይገብሮ ኣሎ። ኩሉ ግዚኡ ሰዊኡ ይመጽእ ኣሎ። ከምዚ ኢለ ልዕሊ 2 ወርሒ ኣብቲ ሕክምና ደቀስኩ። ደመይ ቀልጢፉ ናብ ቦትኡ ስለ ዘይተመልሰሎም ከኣ ክከታተሉኒ ግድነት ኣብዚ ክትጸንሕ ኣለካ ብምባል መሊሶም ተወሳኺ ንዘይተሓንጸጸ ግዜ ኣቐመጡኒ። ነዚ ዓርከይ ከኣ ሰበይተይሲ እንታይ ኮይና እያ ትመጽእ ዘላ ኢለ ህድእ ኢለ ክሓቶ ፈተንኩ። ግን ኣይከኣልኩን። ንብዓት ክስዕረኒ ጀመረ። ንሱ ከኣ ኣይጠዓማን ይኸውን ኣንታ ዓርከይ። ኣንስቲ ሎሚ ከኣ ትፈልጠን እንዲኻ። ኣብቲ ገዛ ኮለል ክብላ ኣብኡ እዩ ዝመስየን። ኣብኡ ከኣ ትሓድር። ኣነ ስለ ዘለኹ ከኣ ቀሲና ትኸውን በለኒ። ብድሕሪኡ ግና በጃኻ ገዛኣ ኺድ እሞ ረኣያ ኢኻ። ደሃያ ከኣ ፍለጥ ንገረኒ ሽዑ በልክዎ። እዚ ዓርከይ ከኣ ሰዓታት ስርሑ ከይኣኸለ ከሎ በል እሞ ሓራይ ርእያ በል ክመጽእ እሞ ክነግረካ በዚ ገይረ ሽዑ ስራሕ ክኣቱ በለኒ። ክመጸካ እየ ዝበለኒ ዓርከይ ብኡ ገይሩ ደንጎየ። እዋእ እንታይ ደኣ ኮይኑ ከ ደኣ ዓርከይ ምሽ ክምለሰካ ኢልኒ? ደሓን ስራሐይ ሰዓት ኣኺልዎ ዝኸውን ብምባል ሸለል ኢለ ሓለፍክዎ። ኣማስዩ ድሕሪ ምምጽኡ ከኣ ምሳይ ክሓድር ምዃኑ ነገረኒ። ኩነታት ጥዕናይ ነቶም ዶካትር ሓታቲቱ ከኣ ፊዝዮቴራፒ ጥራይ ክንገብረሉ ኢና እምበር እቲ ናይ ልቡ ነገርን ናይ መትንታት ደሙን ጽቡቕ እዩ ዘሎ። ፊዝዮቴራፒ ግን ከተድልዮ እያ ከም ዝበልዎ ነገረኒ። በዓልቲ ቤተይ ግን ክሳብ ሕጂ ኣይመጸትን። ደሓን ድያ ዝዓርከይ በልክዎ። እሱ ኸኣ ንምንታይ ማዕረ ክንድኡ ትጭነቐላ ኣለኻ? ንሳ ከማን ማዕረ ክንድኡ ንዓኻ ኣይተጨነቐትልካ? ምስ ሓውኻ ከተርክበሉን ኢኻ ኩሉ ነገር በለኒ። ከምዚ ኢልና እናተዛረብና ኸኣ ደበኽ በለት። ደሓን ዲኻ ፍቕረይ? ከመይ ኣለኻ? በለትኒ። ኣነ ኸኣ ኣምላኽ ይመስገን ሳላ ዓርከይ እንተተሳኢኑ፣ ንስኺ ግን ተዓዚበኪ ኣለኹ በልክዋ። ኣብ መንጎ ገጻ ልውጥ ኣቢላ፣ ኣነ ሶሪ ንዓኻ ዝኸውን ሰብ ኣይኮንኩን። ኣብ ከምዚ እዋን ከለኻ ኸኣ ኣብ ጎንኻ ስለ ዘይኮንኩ ኣይትሓዘለይ። ካብ ሕጂ ግን ኣነ መንገደይ ከጣጥሕ፣ ስድራይ ይጽበዩኒ እዮም ዘለዉ በለትኒ ክሳዳ እናነቓነቐት። ቁሩብተይ ከ ሕማመይ ኣይከብደክን ድዩ? ስለምንታይ ከምዚ ትብልኒ ንዓይ? በልክዋ። ዓርከይ ከኣ ኣንቲ ኣቲ እስኺ ከመይ ዓይነት ሰብ ኢኺ? ንዓኺ ክብል ዘይሰርሖ ስራሕ ከማን ዘየለ ስለምንታይ ከምዚ ትገብሪ ኣለኺ? ኢሉ ንሱ እንዳበኸየ ተዛረባ። ንስኻ ኣይእትወካን እዩ፣ ብኻልእ ኣይትረዳእዮ። ዘይስንኻ ሑጻ ቆርጥመሉ ከይኮን ጉዳዩ። ኩሉ ሰብ በብህይወቱ ነናቱ ክብደት ኣለዎ። እዚ ሕጂ ንስኻ ክትብሎ ዝጸናሕካ ምእንታኺ እዩ ክሰርሕ፣ ምእንታኺ ከኣ ገንዘብ ክእክብ ብኣይ ድዩ እሞ እዚ ሕማም እዚ ኣጥርይዎ ዘሎ። ኣብ ዓራት ኮይኑ ኸ ሕጂ ንዓይ ህይወተይ ክልውጠለይ ይኽእል? ኣብ ምንታይ ጸገም ከም ዘለኹ እኮ ባዕለይ ዝፈልጥ" ኢላ ብድፍረት ተዛረበት። ሓሚሙ ዘሎ ሰብ መሊሱ ሕማም ከይውስኽ እኮ ይበሃል እዩ። እዚኣ ግን ናይ መን ደፋር እያ? ኣንታ ኣውጻለይ! ኣውጻለይ! ኢለ ጨደርኩ። ንሳ ኸኣ ምውጻእ ጥራይ ኣይኮነን፣ እንዳ ጎየኹ ክወጽእ እየ። ዳሕራይ ግና ንዓይ ትረኽበኒ ኢኻ ሓራይ ኢላ ብድፍረት ሕጂ እውን ተዛረበትኒ። እዚ ዓርከይ ኣንቲ እንታይ ዓይነት ደፋር ኢኻ? ኣንቲ ንዓኺ ክቐትለኪ እየ፣ ተኣለዪ ካብዚ ቦታ ኢሉ ብሕርቃን ተዛረባ። ኣይ እዚ ዓርከይ ክንዲ ኩሉ ኮይንለይ፣ ክንዲ ሓወይ፣ ክንዲ ሓፍተይ፣ ክንዲ ሰበይተይ። ነቲ ማዕጾ ድማ ከፈተላ። ውጺ ከኣ በላ። ብቕልጣፈ ከኣ ወጸት። ኣማዕድዩ ኣብ ዝረኣየሉ እዋን ግን ሓደ ሰብ ክሓቑፋ ከሎ እዩ ርእይዋ። ፈረንጂ ዝመስል ኣሜሪካዊ። ከምዚ ኢሉ ድማ ነገረኒ። ዝሕዞን ዝጭብጦን ኮታ ስኢነ። እንታይ ክገብር? እንታይ እዩ ዝበሃል ወደይ እዚ? ኣንታ ኣምላኽ ከምዚ ፈዲኻኒ እንዳበልኩ ምስ ኣምላኽ ኮይኑ ምዝርራበይ ስቕ ኢለ ብልበይ ክዘራረብ ጀመርኩ። ድሕሪ ናይ ነዊሕ ናይ ፊዝዮተራፒ ሕክምና ኸኣ ኣምላኽ ኣለኻ ኢልኒ ሕጂ እውን ረዲኡኒ ብሰላም እንቀሳቐስ ኣለኹ። ካባይ ሕጂ እንታይ ኢኹም ትመሃሩ ኣሕዋተይ? መልክዕ፣ ኣዘራርባ፣ ኣከዳድና መምዘኒ ናይ ሰብ ከም ዘይኮነ ሕጂ ተረዲእኒ። ጽባቐ መልክዕ ጠባሪ እዩ፣ ውቃበ ኸኣ ከንቱ እዩ ከም ዝበሃልሲ ሕጂ ተረዲእኒ። እዛ ሰብ ካባይ ርሒቓ ከመይ ገይሩ ግን ልባ ኮይኑላ? ከመይ ዓይነት ሰብ እያ? ኣነ ቅኑዕ ዓርኪ ረኺበ ደኣ እምበር ነዛ ሰብ እዚኣ ሓንቲ ለይቲ ሓንቲ ሰዓት ኣይመሕደርኳን ነይረ። ኣብዚ ሕጂ እዋን ከኣ ምስቲ ክትተሓቋቆፍ ዝረኣያ ዓርከይ ምስኡ ንኣሜሪካ ክትከይድ ከም ዝወደአት ብወረ ወረ በጺሐ ኣለኹ። ብጣዕሚ ዘሕፍር፣ ብጣዕሚ ኢኻ ዘሕዝን። በዚ ነገር እዚ ኣደይ ተሃስያ፣ ስድራኣ ድማ ብኡ ከም ዘይፈልጥዋ ሕጂ እውን ይኽሕዱኒ እዮም ዘለዉ። ኣነ ከም ዝበደልኳ ገይራ እያ ነጊራቶም። ግን ንምንታይ? ንቕኑዕ ሰብ ስለምንታይ ቅኑዕ ኢኻ ዘይንብሎ? ንምንታይ ከ ነቲ ጌጋ ዝገብር ዘሎ ሰብ ጌግኡ መርሚርና ጌገኛ ኢኻ ዘይንብሎ? ግን ከምቲ ኣብቲ መእተዊ ዝተዛረብኩ ሰብ የፍቅረካ እየ ካብ ዝብለካ ንላዕሊ ከም ዘፍቅረካ ክመሳሰል ከሎ እዩ። እዚዩ ኣዝዩ ሰባሪ ንልቢ። ሕጂ እንታይ ተገበርኩ እዩ ድሕሸኒ? ኣማኽሩኒ በቃ፣ ኣማኽሩኒ። ብጀካ እታ ዓርከይ ካልእ ኩሉ ሰብ ካባይ ርሒቑ እዩ። እዚ ኣሕዋተይ እንታይ ተማኽሩኒ? ጸኒልኩም ስለ ዝሰማዕኩምኒ የቐኒለይ።